እንታይ ደስ ኣለለ መሲሉ። ፕራንክ ምስ ዝበሃል ኣሎ፣ ፕራንክ። ኣብ ህይወትኩም ዝዓበየ ፕራንክስ እንታይ ነይሩ ኾን? I don't know። ኣነ ኣብ ህይወተይ ዝዓበየ ፕራንክ ቀደምስ ሓደ ዳይሬክተርና ነይሩ፣ ተጋዳላይ። እንታይ ይብለና ነይሩ? ኣጆኹም፣ ሃገር ናባኹም እያ። ሃገር ናባኹም እያ። መዓስ? መዓስ? ኣነ ወዲ 28 ዓመት ኮይነሲ መዓስ ሃገር ናትና? ምስ ኣቦይና ድብል ሓሙሽተ ኣሕዋተይ ሸውዓተ ሰብ ተሰዲድና ካብ ሓንቲ ስድራሲ ኣጆኹም ሃገር ናትኩም እያ። ብእውነት ኤርትራሲ እንታይ እያ ተራስነና ድያ ዘላ? ፕራንክ ድያ ትገብረና ዘላ? እዛ ሃገር እኮ ኣነ ኣይርድኣንን እዩ። ኣብ መወዳእታ እንታይ እስከ ደስታ ትኸውን ዘለኒ ተጋዳላይ ዳይሬክተር፣ ሃገር ናተይ ኣይኮነስ ናቱ ከማን ኣይኮነትን። በቃ፣ ኤርትራ ንኹልና ብዜሮ ወፂኣትና፣ በቃ፣ ብዜሮ ረቢሓትና። ሕጂሲ ደቂ ዓደይ፣ ቁሩብሲ ይፍለጠኩም ዶ? ከሲርና ኮይና። እፍለጠኩም ዶ ቁሩብ? ማለትሲ፣ እንታይ ሽም ኮይ፣ ኣሜሪካ ምእታው፣ ካናዳ ምእታው፣ ዓዲ እንግሊዝ ምብጻሕ ገለሲ፣ ዋላ ሓደ ኣይመልአናን እኮ እዩ። ነቲ ዝጎደለናሲ ኣይመልኦን ኢና። ማለትሲ፣ it's okay፣ ሓራይ ክሳብ ዝኾነ ዝኸውን ገለ ኣብ ዝሓሸ ቦታ ምጽናሕ ገለ ጽቡቕ እዩ። ግን ብመሰረቱ እሱ ይኮነ ነይሩ እቲ ትምኒትናን ባህግናን። ማለትሲ፣ ንዓዲ እንግሊዝ ኢሉ ክስደድ ኢሉ ዝተፈጥረ ሰብ የለን። ሻዕብያ ግን እንታይ ገይሩ? ኣብ ዓሰብ ኣሃዱ ፈጢሩ ሰብ ሽወደን ከም ዝኣቱ ገይርዎ። ኣብ ማይ ስርዋ ቤት ማእሰርቲ ፈጢሩ ንካምፓላ ከም ዝስደድ ገይርና። ሕጂ እንታይ መሲልኩም? በቃ ንሕና ከሲርና ኢና፣ ክንርስዕ የብልና። ንጎን ምሸትን ክንርስዕ የብልና። ጥዕና ዘለዎ ህይወት እስኻ ምስ ኣቦኻን ኣዴኻን ትነብር፣ ንጎ ተሲእኻ ገጽ ኣዴኻ ትርኢ፣ ምስ ደቅኻ ትነብር፣ ምስ ደቂ ኣሕዋትካ ትነብር፣ ምስ ኣሕዋትካ ትነብር፣ ምስ ኣሞታትካ፣ ምስ ሓጎቦታትካ ከዓ ትነብር ኣብ ዓለም። እዚ ኖርማል ጥዕና ዘለዎ ህይወት ንብሎ ኣብ ዓለም። ሓደ ገጣማይ እንታይ ይብል ነይሩ መሲልኩም? እስኻ ኣብቲ፣ ሓውኻ ኣብቲ፣ ሓፍትኻ ኣብቲ፣ እናንጸርጸረካ ናይ ኣዴኻ ርሕቀት፣ ሃገርካ ኣላትካ ዝረሓቐት፣ ኣይትቐርበካ ኣይትቐርባ፣ ብሓጹር እሾኽ ተኸቢባ፣ ተኸቢባ ሙሉእ ነብሳ፣ ተፈራርሐካ መመሊሳ ኢልዋ። Thank you።